ክብራት ህዝቢ እግዚአብሔር በዛ ተራ ትሕትና ኣብ መንፈሳዊ ተጋድሎ እትብል ኣርእስቲ ከስተን ትንሽ ጀመርኩ መጀመርያ ኣብ እምሮይ ዝመፃኒ ከምቲ ኣብ ትንቢት ኢሳያስ ምዕራፍ 2 ፍቕዲ 3 ዝብሎ ንዑናይ ናብ እምባ እግዚአብሔር ናብ ቤት ኣምላኽ እስራኤል ንሱ ፍቓዱ ከምህረና እዩ ንሕና ከዓ ከም ፍቓዱ ክንነብር ኢና። ንዑናይ ናብ እምባ እግዚአብሔር ናብ ቤት ኣምላኽ እስራኤል ንሱ ፍቓዱ ከምህረና እዩ ንሕና ከዓ ከም ፍቓዱ ክንነብር ኢና። ትንቢት ኢሳያስ ምዕራፍ 2 ፍቕዲ 3 ንዓይ እቲ ዝበለፀ መግለፂ ትሕትና ከም ፍቓድ ኣምላኽ ኣብ ፍቓድ ኣምላኽ ምንባር እዩ። ኣብ ሂወትና ኸዓ ብርግፅ ዝተፈላለየ ብዙሕ ተሞክሮ ዝተፈላለየ መልክዕ ኣምላኽ ብዝፀዋዓና መንገዲ ሂወትና ንነብሮ እቲ ንነብሮ ሂወት ግን ብሓቂ ምንባር ትርጉም ዘለዎ ምንባር ክኸውን መቕረቱን ምስ ኩሉ ምሮቱ ባህ ዘብልን ዘሐጉስን ክኸውን ብርግፅ ኣብ ፍቓድ እግዚኣብሔር ክንነብር እንተኽኢልና ጥራሕ እዩ። ኣብ ፍቓድ እግዚኣብሔር ንምንባር ምስቲ ንገብሮ ተጋድሎን ቃልስን ምበኣር ዘትሕትና ብዙሕ ከም ተዐውተና እየ ዝኣምን። ሃዋርያ ጳውሎስ ናብ ሰብ ፊልጶስ ኣብ ምዕራፍ 2 ዝፀሓፎ ብዛዕባ ትሕትና ክርስቶስን ዕቤቱን ከነንብብ ከለና ክርስቶስ ከማን ወዲ ኣምላኽ ክንሱ ባዕሉ ኣምላኽ እውን ክንሱ እታ ትሕትና ክሳዕ ክንደይ ንዕኡ ናብ ዝበለፀ ፍቓድ ኣቦኡ ንክፍፅም ከም ዝሓገዘቶ ከም ዘሰነየቶ ስጋዕታ ናይ መጨረሽታ ነጥቢ ደሙ ኣፍሲሱ ፍቓድ ኣቦኡ ንክፍፅም ዓብዪ ሓገዝ ከም ዝኾነቶ ከነንብብ ኢና። መልእኽቲ ጳውሎስ ናብ ሰብ ፊልጵስዮስ ምዕራፍ 2 ካብ ፍቕዲ 1 ክሳብ 11 ትሕትና ክርስቶስን ዕቤቱን እምበኣር ናይ ክርስቶስ ብምዃንኩም ኣተባቢዕኩም እንተ ደኣ ኮይኑ ብፍቕሩ ድማ ተጸናኒዕኩም እንተ ደኣ ኾንኩም ምስ መንፈስ ቅዱስን ሕብረት እንተ ደኣ ኣልይኩም ከምኡውን ለውሃትን ርሕራሕን እንተ ደኣ ኣልይኩም ሓንቲ ሓሳብ ብምሕሳብ ብሓንቲ ፍቕሪ ብምትእስሳር ብሓደ መንፈስ ንሓደ ዕላማ ብምዕያይ ንሓጐሰይ ምልኣት ሃብዎ ሓንቲ ነገር እኳ ንርእሰይ ጣዕመኒ ብምባል ወይ ንውዳሴ ኸንቱ ኢልኩም ኣይትግበሩ። እኳ ደኣ ትሕትና ብምልባስ እቶም ካልኦት ካባኻትኩም ከም ዝበልፁ ጌርኩም ገምቱ። ነፍሲ ወከፍ ናይ ካልኦት ረብሓ ኸዓ እምበር ናይ ገዛ ርእሱ ረብሓ ጥራሕ ኣይርአ። ኣብ ክርስቶስ ኢየሱስ ዝነበረ ኣተሓሳስባ ኣባኻትኩም ይሃሉ። ንሱ ብባህርኡ ኣምላኽ እኳ እንተኾነ ነቲ ምስ ኣምላኽ ዝነበሮ ማዕርነት ኣይገድፍን ኢሉ ኣይተኸራኸረን። እንተኾነ ሰብ ብምዃን መልክዕ ባርያ ብምውሳድ ብገዛእ ፍቓዱ ንርእሱ ድኻ ገበረ። ንርእሱ ትሕት ብምባል ክሳብ ሞት ኣረኳ ደኣ ክሳዕ ኣብ መስቀል ሙማት
ተአዘዘ ስለዚውን አምላክ ልዕሊ ኩሉ ልዕል ኣበሎ ልዕሊ ኩሉ ስም ዝኾነ ስም ከዓ ሃቦ ስለዚ ንክብሪ ስም ኢየሱስ ኣብ ሰማይን ኣብ ምድርን ኣብ ትሕቲ ምድርን ዘሎ ኩሉ ፍጥረት ብብርኩ ክንብርከኽ እዩ ንክብሪ እግዚኣብሔር ኣቦ ከዓ ኢየሱስ ክርስቶስ ጐይታ ከም ዝኾነ ብጋህዲ ክእመን እዩ። ስለዚ ክቡራት ኣሕዋተይ ኣብ ፍቓድ ኣምላኽ ከም ፍቓድ ኣምላኽ ንምንባር ነቲ ዝተፀዋዕናሉ ዕማም ፀዋዕታ ህይወት ብዓወት ምዝዛም ካብ ክርስቶስ ዝተምሃርናይ ነገር ሞት ገዛእ ርእስኻ ክትመርፅ ከም ዘለካ እዩ። ስለዚ ኣብ ፍቓድ ኣምላኽ ከም ፍቓዱ ንምንባር ሞት ገዛእ ርእስኻ ሞት ገዛእ ርእስኺ ሞት ገዛእ ርእሰይ እዩ ዝሓተና። እዛ ሞት ገዛእ ርእስና እትሓተና እዚኣታ ዝመረረት ፅዋዕ ናይ ህይወት እያ ክንብላ ንኽእል። ብሓቂ እቲ ኣዝያ እትመረና ዘይንውር ሞት ንክንሞት ከዓ እትሓተና እያ። እዛ ሞት ገዛእ ርእሰይ ንዓይ ኣብ ጉዕዞ ህይወተይ እናወደቅኩ እናተንሳእኩ ክጓዓዝያ ተሰኒየኒ። እዛ ሞት ገዛእ ርእሰይ እትሓተኒ ኣብ ፍቓድ ኣምላኽ ኣብ ፍቓድ እግዚኣብሄር ከም ፍቓዱ ምንባር እያ። እዚኣ ንዓይ እታ ኣዝያ ሞት መራር ሞት ክብላ ይኽእል። እስኪ እዛ መራር ሞት ገዛእ ርእስና እትሓተና እንታይ ዓይነት ሞት እያ ኢልና ንሕተት? ብኸመይ እዚ ዓይነት ሞት ክንሞት እያ ኸትሓተና? ንዓ መንፈስ ቅዱስ ኣብ ዘለናዮ ኣብ ህይወትና ብኸመይ ኣብ ፍቓድ እግዚኣብሄር ከም ፍቓዱ ክንነብር ከም ዘለና ወትሩ መሃረና ምርሓና ግለጸልና። ኣሜን። ንዑናይ ናብ እምባ እግዚኣብሄር ናብ ቤት ኣምላኽ እስራኤል ንሱ ፍቓዱ ክምህረና እዩ። ንሕና ከዓ ከም ፍቓዱ ክንነብር ኢና። ንዑናይ ናብ እምባ እግዚኣብሄር ናብ ቤት ኣምላኽ እስራኤል ንሱ ፍቓዱ ክምህረና እዩ። ንሕና ከዓ ከም ፍቓዱ ክንነብር ኢና። ትንቢት ኢሳያስ ምዕራፍ 2 ፍቕዲ 3። ካልኢቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 12 ካብ 1 ክሳብ 10 ክምካሕ እየ ጥቕሚ የብሉን ግና ብዛዕባ እቲ ካብ ጐይታ ዝተቐበልኩ ረአይን ምግላፅን ክዛረብ እየ። ቅድሚ 14 ዓመት ሓደ ናይ ክርስቶስ ዝኾነ ሰብኣይ ክሳብ ሳልሳይ ሰማይ ከም ዝተወስደ እፈልጥ። ብቑመንኡ ይኹን ኣይኹን ኣይፈልጥን እየ፣ ኣምላኽ ይፈልጥ። እዚ ሰብ እዚ ዝተወስዶ ብቑመንኡ ይኹን ኣይኹን ኣይፈልጥን፣ ኣምላኽ ይፈልጥ። እዚ ሰብ እዚ ናብ ገነት ተወስደ፣ ኣብኡ ከዓ ክንገር ዘይከኣል ሰብ ክዛረቦ ዘይተፈቕደሉ ነገር ከም ዝሰምዐ እፈልጥ። በዚ ከምዚ ክምካሕ እየ። ብዛዕባ ርእሰይ ግና ብድኻመይ እንተዘይኮይኑ ኣይምካሕን እየ። ሓቂ ስለ ዝዛረብካ ክምካሕ እንተዝደልስ ኣይመዓሽኹን። ሕጂ ግና ሓደ እኳ ሓለፋ እቲ ዝረኣዩን ብዛዕባ ይሰምዖን ምእንቲ ከይግምተኒ ይትረፈኒ። ብምኽንያት እቲ ኣዝዩ ብሉፅ ራእይ እምብዛ ምእንቲ ከይዕቢ ከዓ ንስጋይ ዝወግእ ግራጭ ተዋህበኒ። እምብዛ ከይዕቢ መልኣኽ ሰይጣን ከሳቕየኒ ተዋህበኒ።
نزي سقايزي كواي أرحق إيلن قويتا سلستة سعلا منكو نسوها حيلي برخامي زقلت أمو تقاي أخلك كابلاني سلازي حيد خرستوس أبلي إلي من أنت خحدر بزوح تحواس برخامي كمكحية مبارك نزدك مشعوية زبرت أمو من أنت خرستوس إلى برخام بتصرفي بحاسر بسدد بتصببا احقوس عالفو حواري بأولوس بحاكي نثيف أدي زيابهر كفتزن كابوسو ميتي ما جرشا ساعات زموت وموت زي كونس بزي زنببنايو فعاد أملاح نخفتزن أفيو تسقرو مسكال قليل كم زي كنا كاف زيناي رأي ملأخ رأي باولوس زنببنا ملأخدي كرد عنا يخيلي أنا نسخاتكم من كان فقط بزياب هير نخنبر إتاخن موت عزلات الناموت نفس وكفنا نحنا بمخان يا إلى يقمل يا أمن نفس وكفنا نحنا بمخان بحبار الزار بلغو إذا ما لدك أنا خفونا لني بزي أخا نتاخو متازلات الموت زموت نسخة خبر تحافتي وحقي أكل هيوتك نسخة خدكوني بزي أخا أتاخت موت يا زلاتك موت الناموت كي أفعد عملاخ تنبري نسخة ونكبر حاوي بركز بحق نسخة كتكون بزخة كان فقد أملاخ أفقد أملاخ عند نبرك اتاخت متى زلاتك موت بممات فقد أملاخ تفتصم تحوت سب تقى تحت النازلة بس السب نسو نسا كنتي اجزي ابهر كخونو زلو وغيروس فطرو ايوز نبر كنتي اجزي ابهر زوعو كويني ايوز نبر ابقعزو هيوتنا كان فقاد اجزي ابهر نخن نبر اتي ازيز سنكرنا زبرتعنا دنقرقر زبلنا حواو سمنا حقا حنسا حنسا أبسلق لك نتصور زي كنا من قدي زئتوالنا عي مثلنا شعون إحنا نتس أقاماتنا نتمسى نخلات فتناتات كله بمحساب اللي علف قادك زي أبهير قيرنا نريو اتمكراتات اتزبرتعن زقجفن اتزي برهان كأتوخي زيك ال نايمج قررت تشحا زيسأل متن قيرنا نريو اتي اوش تزول لفقاد كزي ابهير قن بزوح كزي زي نريو ابو فقاد املاخ كم زلو نحنسا نزنقعو كم زلو خانت فتناتات فتنان مكران تقببان رحيلنا نقبلو لحر نزخ نزاز مكلنا هيو تيسي صغيات تقادلون مكران تقببان هالكن قرقرن زمولو ايو ابي دعلو تقزي اكير زبحان كنبيل نجمر كسابة تسفى مقراز وون نبزح تسفى مقراز عب تسفى مقراز مبصح تزي خف درجان ايدفاتي كسابة تسفى مقراز نبزح القوانات كأ وحد ايونه
از خمزه زباله برتونه تسفا ارصت درجه سبت احنا دك سبات جن اتم عوتات حق هيوتم عوتات ابز فتانك زيزي ووتر زعوته وتم تحتات يوم اتم تحتات اتم ازيوم تحتات عوتم كاب حيلوم ايكونن انتايدا اتي مستير نتم تحتات برهن قلصوني نسوخا أبزل ألوما ومحرتك زي أبهير تسفى بمقبار ترح يوم صبرو كمتي أبدو قعا إرمياس معراف سلسة عسران حدن زلو بلبي محرتك زي أبهير كحاسب كلغو تسفى أقبر بلبي محرتك زي أبهير كحاسب كلغو تسفى أقبر دقعة إرمياس معراف سلسة عسران حدن بزع عبايت أقا تسفى ها هيوتي مكر اتخلو صور مكران كسقر زيك القبن زمسل تسأنحا أم حرتك زي أبهير تسفى بالمقبار اتخونت كمزر لو خلو نتي هيوت كات تستمعرو تقادلو كتزوتر كتقوت كتسعر تحتنا يا تدلينا حجون مسرت كل عوت تحتنا اب منفسو تقادلو زمولو هيوت تحتات زعوتو لمخنيات وترو تصفؤم أم حرات بزي آخر سلز قبري تمكحتهم أب حيلهم أب كلتهم أم منفعتهم زي كونس أم حرات بزي آخر تسفى بمقبارهم بزي آيام زعوتهم تحوت سب وطرو تنقوغيو بفرحات بزي آخر إيو خاز مرح أب كلوتن عاون أي تأمامن إيو أمنتو أبتن بينو بتاقنع تمن قد زمر حق زي أبهير زي أبهير قالون إيو زامن أم مصحف مسالي معرف سلستة فقد حامسان شدشتن كمن رخبو بيك زي أبهير تأمن أب لبخا أي تتسقع أب كله تقبار كان إجزي أبهير حسب السخاء نتقنعتي من قدي كرئيكا إيو بإجزي أبهير تأمن أب لبخا أي تتسقع أب كله تقبارات كا إجزي أبهير حسب السخاء نتقنعتي من قدي كرئيكا إيو إذا قبل الضحى أي تتسقع تبل ما دنك أقطع قيح مبرحتي تبرح لنا زلا تمثل نزال بخا دلايكا دلاي دلايكي كم دلاينا تبلنا نسمع مختالنا من رجعتنا مقدامنا مدباتنا وطناتنا مدلدالنا ربحاتاتنا كبرتاتنا بهجتاتنا مسلنا كالو كله وزيت قالو نبلو كله مستسرعو تا موت قزار سنا يرسعنا موت قزار سنا كين مرز يدانا قرونا يزانا قعنا أنا مخان قديفه كهل خون يمرس كهل خون كأنا عايز يقلني كهل إنه مخان بزح من رجعتها تعلو كهل إنه مخان اتقعزو أزي وقفحن قليلني
ርእስኻ ምዃን ንስኻ ምዃን ኣብ መስቀልካ ገዛ ርእስኻ ሙማት ክልተ ዝተፈላለየ ነገር ስለ ዝኾነ ብብዝሒ ብሰሪ ድኻምና እታ ሱር ትሕትና ውን ስለ ትጎድለና ብቐሊሉ ናብቶም ካልኦት ምርጫ ንኸይድ ኣብዚ ኸዓ እቲ መቐረት ትሕዝቶ ትሕትና ኣብ ተጋድሎ ብዙሕ ውፅኢት ዘለዎ እምበኣር ኣብ መንፈሳዊ ተጋድሎ ህይወትና ምስ ሃዋርያ ጳውሎስ ኮይና በቲ ሓይሊ ዝህበኒ ክርስቶስ ንኩሉ ክእሎ እየ እናበልና ንጓዓዝ። እግዚኣብሄር ንዓና ብፀጉ ዝሃበና ዕድል እዩ። ስጋና ዓለም ሰይጣን ኩሎም ብዘለዎም ሓይሊ ንሕና ከምቲ እግዚኣብሄር ዝደለየናን ዝፈጠረናን ከይንኸውን ብኣንጻሩ ዘይኮናዮ ክንከውን የተባብዑና። ኣጆኺ ኣጆኻ ኣሎናካ ኣሎናኪ ኩሉ ተዋሂቡካ እዩ ኩሉ ተዋሂቡካ እዩ። ነፃኺ ናፅነት ከዓ እግዚኣብሄር ዝሃበካ ጸጋ እዩ እናተባህለ ብብዙሕ እናተጓሳቐልና እቲ ናይ ተጋድሎ ህይወትና ከዓ ይከብድ። ኣብዚኣ ግን ምስ ሃዋርያ ጳውሎስ ኮይና ኣብቲ ዝደኸምናሉ እዋን እውን ይኹን ሓቢርና በቲ ሓይሊ ዝህበኒ ክርስቶስ ንኩሉ ክኽእል እየ ክንብል ምክንያቱ ሃዋርያ ጳውሎስ ናብ ሰብ ፊልጶስ ፊልጵስዮስ ኣብ ምዕራፍ 4 ቁፅሪ 12 ክሳብ 13 ዘሎ ትሕት ምባል እፈልጥ ሕልፍን ትርፍን ዘሎካ ምዃን እፈልጥ ኣብ ጽጋብ ኮነ ኣብ ጥሜት ብሃብቲ ኾነ ብድኽነት ኣብ ኩሉን ብኩሉን ልሙድ እየ በቲ ሓይሊ ዝህበኒ ክርስቶስ ንኩሉ እኽእሎ እየ። ትሕት ምባል እፈልጥ ሕልፍን ትርፍን ዘሎካ ምዃን ይፈልጥ ኣብ ጽጋብ ኮነ ኣብ ጥሜት ብሃብቲ ኾነ ብድኽነት ኣብ ኩሉን ብኩሉን ልሙድ እየ በቲ ሓይሊ ዝህበኒ ክርስቶስ ንኩሉ እኽእሎ እየ። እዚ እናበልና ኣብ ቃልሲ ናይ ተጋድሎ መንፈሳዊ ተጋድሎ ህይወትና ብሓይሊ ጸጋ ትሕትና ንበርትዕ። ሓይሊ ጸጋ ትሕትና እምበኣር ንኩሉ የበርትዖ ይድልድል ህይወትና ይሕደስ ይተብዕ ወይ ይሰሓል ይውላዕ ዝኹሉ ዝኾነሉ ምክንያት ከዓ ትሕትና ንሕና እንታይ ከም ዝኾና ስለ ዝፍልጠን ትሕትና ብዘይግባአና ክብሪ ናእዳ ምርእዩነት ከይንንፋሕ ስለ ትከላኸለልና ትሕትና ነቲ ሓቂ ስለ ተፍልጠና ትሕትና እቲ ኣባና ዘሎ ድኽመትና ስለ እትገልጸልና ትሕትና ኣነ ክኸውን ንስኻ ክትከውን ንስኺ ክትኮን ስለ እትሕግዘኒ ትሕትና ንርእሰይ ከም ዘለኽዎ ክቕበላ ስለ እትሕግዘኒ ትሕትና ንርእሰይ ተቐቢለ ምስ ከኣልኩ ንኻልኦት እውን ከም ዘለዎ ክቕበሎም ስለ እትሕግዘኒ።
ሓቂ እዛ ትሕትና እቲ ዝኾንክዎ ክኸውን፣ እቲ ዝኾንካዮ ክትከውን፣ እቲ ዝኾንክዮ ክትኮኒ ስለ እትሕግዘና ሃዋርያ ጳውሎስ ናብ ሰብ ገላትያ ኣብ ምዕራፍ 6 ፍቕዲ 3 ከምዚ ይብለና፣ ሓደ ሰብ ገለ ዘይኮነስ ገለ ከም ዝኾነ እንተመሰሎ ንርእሱ ይጥብር ኣሎ። ሓደ ሰብ ገለ ዘይኮነስ ገለ ከም ዝኾነ እንተመሰሎ ንርእሱ ይጥብር ኣሎ። መልእኽቲ ጳውሎስ ናብ ሰብ ገላትያ ምዕራፍ 6 ፍቕዲ 3። ስለዚ ካብ ጥበራ ርእስና ነፃ ክንከውን ትሕትና ዓባይ መሳርሒት እያ። ትሕት ዝበለ እዩ መዕለብ ዝረክብ፣ ኣብቲ ዝዓለቦ ድማ ሱር ይሰድድ። ሱር ምስ ሰደደ ምስ ግዜ ይትከል፣ ምስ ተተኽለ ከዓ ይበቁል፣ ዝበቆለ ከዓ ፍረ ይህብ። ዝበቆለ ፍረ ክህብ ግድን ፍረ ንክበፅሕ መንፈሳዊ ተጋድሎ እንገብሮ። ብፀጋ ትሕትና ዝተተኽለ ኣብ ፍረ ምሃብ ኣብ ቅድስና ምእንቲ ክበፅሕ። ምክንያቱ ከም ቃሉ ከምቲ ኣነ ቅዱስ ኮንክዎ ቅዱሳን ኩኑ ዝበለና በዚ ፀዋዕታ ቅድስናና ኣብ ፍቓድ ኣምላኽ ንምፍፃም ይርከብ። እኖና ማርያም ንፍቓድ እግዚኣብሔር ክትፍፅም እታ ሕራይ ዝበለታ ብኸምኡ ብቐሊል ዝተበፅሐ ኣይኮነን። ኣብ ወንጌል ሉቃስ ምዕራፍ 1 ካብ ፍቕድ 26 ክሳብ 56 ብሰፊሑ ብህድኣት እናስተንተና ዋላ ንመዓልታት ዋላ ዋርሕ ውን ይውሰድ ብህድኣት ነንብቦ እሞ ጉዕዞ ማርያም ኣብ ትሕትና ዝተመስረተ ነቲ ዓብይ ፍቓድ ኣምላኽ ክትፍፅም ብኸመይ ዝተጓዕዘት ዝያዳ ንዓና መምርሒ ህይወትና ክኾነና ይኽእል እዩ። ማርያም መጀመርያ እቲ ገብርኤል መልኣኽ ምስ ተበሰራ ኩሉ ዝተባህለ ምስ ሰምዐት ኣብ ፍቕዲ 29 ከም ንረኽቦ ሰንበደት ፅኒሕ ኢላ ድሓር ሓሰበት። ኣብዚ እዋን እዚ እውን መግለፂ ተዋሂብዋ ብሰፊሑ ካብ ቁፅሪ 30 ክሳብ 33 እንተንቢብና ብኸመይ ክኾን ከም ዘሎ ይግለፀላ። እንተኾነ ግን ማርያም ተሓትት ከመይ ኢሉ ክኸውን ይኽእል እዚ እናበለት ንገብርኤል መልኣኽ ተሓቶ ኣብ ፍቕዲ 34። ገብርኤል መልኣኽ ከዓ ኩሉ መግለፂ መብራህርሂ የቕርበላ። ናይ ኤልሳቤጥ ዘመዳ እውን ይነግራ ካብ 35 ክሳብ 35 ዘሎ እዚ ኩሉ ገይሩ ከዓ ንእግዚኣብሄር ዝሰኣኖ የልቦን ብምባል እታ ናይ መጨረሽታ ተልእኽኡ ኣመሓላሊፉ ካብ ማርያም ይፍለይ። ማርያም እታ ናይ መወዳእታ ሰምዓታ ካብ ገብርኤል ንእግዚኣብሄር ዝሰኣኖ ነገር የለን ዝብል እዩ። ኣብ 38 ከም ንረኽቦ ማርያም ድማ እነኹ ኣነ ኣገልጋሊት ወይ ባርያ እግዚኣብሄር እየ ከምቲ ዝበልካኒ ይኹነለይ በለቶ። እዚ ሕራይ ናይ ኣደናን ኣደ መድሓኒና ኢየሱስን ማርያም ንሓደ ዓብይ ድሕነት ተልእኾ ማዕጾ ድሕነት ከፊት እዩ። ዝተፀውዐ ጥራሕ እዩ ሕራይ ወይ ካብ ኣንጻሩ እንቢ ወይ ኣይፋለየን ክብል ዝኽእል
ማርያም ደሞ ጸጋ ዝመልአ እንዲያ ሰነ ፍጡራት ከሚላ ትወዳደር ድሮ ኣብ ፈቕድ 28 ከም ንረኽቦ ሰላም ንዓኺ ኦ ምልእተ ጸጋ እግዚኣብሔር ምሳኺ እዩ እንካብ ኣንስተ ዝተባረኽኪ ኢኺ ተባሂሉ እዩ ተነጊሩላ ንሕና ፍጡራት ከመይ ጌርና ኣብነታ ክንስዕብ ንብል ንኸውን እዚ ብርግጽ እንተኾነ ግን ማርያም ንፍቓድ ኣምላኽ ሕራይ ንኽትብል ከምዝ ተጋደለት ክንዝንግዖ የብልና ተጋዲላ ኸዓ ሕራይ ብምባላ ናይቲ ሕራይ ምባላ ሳዕቤኑ ስቕያት ተጋድሎ ክሳዕ መስቀል ከምዘይተፈለያ ነዝውነስተ ማርያም ሓንሳእን ንሓዋሩን እያ ሕራይ ኢላ ካልኣይ ግዜ ዝተደግመ ሕራይ ናታ ኣይንሰምዕን ኣይንንብብን ነዚ ሓንሳእን ንሓዋሩን ሕራይ ዝበለታ ግን ማርያም ቅድም ፅን ኢላ ሰሚዓ ኸዓ ኣሚና እግዚኣብሔር ዝሰኣኑ የለን ናይ መጨረሽታ ካብ ብስራት ገብርኤል ዝሰምዐቶ ቃል እዩ ኤልሳቤጥ እውን ክትበፅሓን ከተገልግላን ምስ ከደት እቲ ካብ እግዚኣብሔር ዝተነገረኪ ቃል ከም ዝፍፀም ስለ ዝኣመንኪ ብፅእቲ እኺ እናበለት ትምስክረላ እቲ እምነት ናታ እውን ተመስኪሩ እዩ ናይ ማርያም ብዓብኡ ከዓኒ ናይዚ ኩሉ መግለፂ ቃላት ስለ ዘይነበራ ብፀሎት ምስጋናያ ንኩሉ ዛዚማቶ ነፍሰይን እግዚኣብሔር ትዕብዮ መንፈሰይ ከዓ ብኣምላኽ ባህ ይብሎ እናበለት ብፀሎት ምስጋና ብትሕትና ነቲ ዓቢ ፀዋዕታ ጀመረቶ ብትሕትና ከዓ ክሳዕ መስቀል ንወዳ ኣሰንያ ንሳውን ንሰማይ ፈለሰት እዚ ማርያም ሓጢኣት ኣዳም ዘይተንከኻ ፍሊት ፍጥረት ምዃና ዘይከሓድ እዩ ንሱ ግን ናይ ዘበና ቅዱሳት ብቐረባ ንዝክሮም ትሕትና ዝመለለይኦም ፍጡራት ደቂ ኣዳም እውን ኣለውና ቅድስቲ ፋውስቲና ቅዱስ ዮሃንስ ጳውሎስ ዳግማዊ ጳጳስ ቅድስቲ ኣደና ተሬዛ ናይ ካልኩታ ካልኦቱም እቶም ብርሑቕ ብታሪክ ንፈልጦም ቅዱስ ፍራንቸስኮስ ኣባይ ቅድስቲ ተሬዛ ንእሽተይ ቅድስቲ ተሬዛ ናይ ኢየሱስ ሕፃን ኩሎም ዘርዚርና ክንውድኦም ዘይንኽእል እዚኣቶም ኩሎም ብፍሉይ ተጋድሎ ብትሕትና ግዕዞኦም ብዓወ ዝዛዘሙ እዮም ስለዚ ተጋድሎ ፍረ ትሕትና እዩ ሃዋርያ ጳውሎስ ኣብ ቀዳመይቲ መልእኽቲ ናብ ሰብ ቆሮንጦስ ምዕራፍ 9 ቁፅሪ 27 ንኻልኦት እናሰበኽኩ ንርእሰይ ዘይበቑዕ ምእንቲ ከይከውን ንሰብነተይ ይቐፅዖን እገዝኦን እናበለ እቲ ብሂወቱ ዝገብሮ ተጋድሎ ክሳብ ክንደይ ከም ዘዐውቶ ይገልፀልና መልእኽቲ ያዕቆብ ምዕራፍ 4 ቁፅሪ 10 ከም ነንብቦ ኣብ ቅድሚ እግዚኣብሔር ትሕት በሉ ንሱ እውን ልዕል ከብለኩም እዩ ይብለና እዚ ዕቡይ ስጋና ኣንነትና ከዓ መንከማይ ዝብል ብትሕትና ጥራይ እዩ ኣብቲ ሓቀኛ መንፈስ ተጋድሎ ክፅመድ ዝኽእል
ብመንገዲ ተጋድሎ ኣቢሉ ድማ ኣብ ቅድስና ይበፅሕ። ቀንዲ ተጋድሎና ኩነትና ምቕባል ምኽኣል። ሂወታ ሳምራዊ ሰበይቲ ክዝክር ከለኹ ንሳ ኣነፂራ ኩነታታ ትፈልጥ ነይራ። እታ ርእሳ እውን ከምታ ዘላታ እያ ተቐቢላታ ነይራ። ምስ የሱስ ኣብታ ዒላና ያዕቆብ ምስ ተራኸቡ ድሕሪ እቲ ብዙሕ ዕላልን ዘተን እስኪ ኺዲ ሰብኣይ ክፀዊዕ ክናብዚ ንዕ ይበላ። እታ ሳምራዊት ሰበይቲ ዘቕረበቶ ምኽንያትን መሸፈኒ ኣምሰሉነትን ኣይረኣይትን። ኣነ ሰብኣይ የብለይን በለቶ። ኢየሱስ ከዓ እዚ ፅቡቕ ተዛሪብኪ፣ ሓሙሽተ ሰብኡት ነይሮም ኺ እዚ ምሳኺ ዘለውን ሰብኣይ ከ ኣይኮነን ይብላ ኣብ ወንጌል ዮሃንስ ምዕራፍ 4:16። ንሳ ካልእ ሰብ መሲል ኣይቀረበቶም ከምታ ዝነበረቶ ናብ ኢየሱስ ቀሪባ። እዚ ከዓ ምስቲ ፉንፉን ሂወታ ሰብ ኩሉ ዝኾነና ኣብ ትሕትና ሱር ከም ዝነበራ እዩ ዘረዳኣካ። ርእስኻ ሓጢያትን ኣሚንካ ምቕባል፣ ርእስኻን ሓጢያትካን ኣሚንካ ምቕባል ፍረ ትሕትና እዩ። ፀጋ ምስጢረ ንዛዜ ወይ ከዓ ንስሓ ናኣትወሉ ግዜ እዛ ፀጋ ትሕትና ጥራሕ ተዕውተና ብኣምሰሉነት ከይንቐርብ ናብዚ ዓብዪ ምስጢር ከምዛ ሳምራዊት ሰበይቲ እቲ ዘሎ ብግልፂ ብሓቂ ክንብል ትሕግዘና። ፍረ ዘይብሉ ንስሓ ንኸይንገብር ብቁትሪ ግዜ ትሕትና ኣብ ምስጢረ ንስሓ ክንቀርብ እውን እዚ ዓብዪ መፀዋዕታና እዩ። ፍረ ትሕትና ናይታ ከነኣናዊት ሰበይቲ እውን ክንርኢ ንኽእል ኣብ ወንጌል ማርቆስ ምዕራፍ 7:27። እታ ኢየሱስ ድማ እንጌራ ውሉድ ኣልዒልካ ንኽላባት ምሃብ ፅቡቕ ኣይኮነን እሞ ሕደግ ቅድርን እቶም ውሉድ ይፅገቡ በላ። ንሳ ድማ እወ ጐይታይ ኣኽላባት እውን እንተኾኑ ካብቲ ኣብ ትሕቲ መኣዲ ዝወደቐ ርፍራፍ ውሉድ ይበልዑ እዮም ኢላ መለሰትሉ። ንሱ ድማ እዚ ቓል እዚ ብምባልኪ እቲ ጋኒን ካብ ጓልኪ ወፂኡ እዩ እሞ ኺዲ ይበላ። ናብ ቤታ ምስ ተመልሰት ከዓ እቲ ጋኒን ወፂኡ እታ ጓላ ድማ ኣብ ዓራት ጎቦ ኮይና ረኸበታ። እዚ ብሓቂ ኩሉ ፍረ ናይ ትሕትና እዩ። ትሕትና ንመስቀልና ብሰላም ክንፀውር ይሕግዘና። ርእሰ ሊቃነ ጳጳስ ፍራንቸስኮ ሰላም ብዘይ መስቀል እዚ እቲ ሰላም ናይ ኢየሱስ ኣይኮነን ይብሉ። ሰላም ብዘይ መስቀል ተጋድሮ ፀዋዕታ ናይ ኩልና፣ መስቀልና ምፃር ፀዋዕታ ናይ ኩልና እዩ። ከመይ ዕለት ዕለት መስቀልና ተሰኪምና ንክርስቶስ ምስዓብ እዚ ምዃኑ ኩላህና ንፈልጦ እዩ። ሂወት ምእንቲ ክረክብሲ ሞት ገዛ ርእሰይ ማለት ፍቓድ እግዚኣብሄር ከም ፍቓድ እግዚኣብሄር እንዳነበርኩ መስቀለይ እመርፅ ክንብል ክንክእል ከዓ እግዚኣብሄር ባዕሉ ይሓግዘና፣ መንፈስ ቅዱስ ባዕሉ የትባዓና። እኖና ክስነ ማርያም ከዓ ኣማለድነታን ረድኤታን ኣይፈለየና። ኣሜን።